ሰላም ሰላም ክቡራት ተዓዘብቲ መደብ ቤኒ ሚድያ። ሎሚ ብዛዕባ እዚ ሓድሽ ኣብ ካናዳ ኣዝዩ ኣገዳስን ኣካታዕን ዝኾነ ዛዕባ ክንዘራረብ ኢና። ኣብዚ ዜናታት እንተ ተኸታቲልኩም ኣብዚ ቀረባ ግዜ ዝወፅ ጸብጻብ ኣሎ። እቲ ጸብጻብ ከዓ ብዛዕባ ኣብ ካናዳ ትሰጎም ዘላ ቁፅሮም ካብ ዓመት ናብ ዓመት እናበዝሐ ይኸይድ ከም ዘሎን ኣብዚ ዓመት እዚ ከዓ ኣዝዩ ዝበዝሐ ህዝቢ ካብ ካናዳ ተሰጒጎም ወይ ተጠሪዞም ይምለሱ ከም ዘለዉ እዩ ዝዛረብ። The Canada Border Services Agency is removing about 400 people a week from the country, a pace of deportation not seen in over a decade. Overwhelmingly, it is refugee claimants, failed refugee claimants who are being removed in these numbers. This refugee lawyer says the government may be preparing for its border bill, C-12, which it hopes to pass in the spring. Our concern is that it will continue to rise once the border bill is passed, and that it is a ramping up to basically prepare both for the increased number of deportations that will happen and also for them to be able to do them as speedily as possible. ስለዚ ሰባት ቁፅሮም ብዘገርም ኩነታት ወሲኹ ስለ ዘሎ፣ እዚ ተሪኦ እዚ ከዓ ኣብ ዝሓለፈ 10 ዓመት ተራእዩ ዘይፈልጥ ስለ ዝኾነ፣ ንብዙሓት ሰባት ካናዳ ንስደተኛታት ማዕፅዋ ተዓፁ ድያ ዘላ ክብሉ እዮም ዝሓቱ ዘለዉ። ብጣዕሚ ኣካታዒ ዝኾነ ነጥቢ እዩ። ከም ዝፍለጥ ካናዳ ኣብ 2025 ዘውፅኣቶ መደብ ማለት እዩ፣ ፕራይም ሚኒስተር ማርክ ካርኒ ክምረፅ ከሎ፣ ከምኡውን ጃስቲን ትሩዶ ካብ መሪሕነቱ ክወርድ ከሎ፣ ብቐንዲ ኣካታዒ ዝነበረ ኣርእስቲ ጉዳይ ስደተኛታት እዩ ነይሩ። ንሱ ከዓ ካናዳ ብዝሒ ስደተኛታት ተእቱላ፣ ስለዚ ከዓ እቲ ናይ ኢሚግሬሽን ጉዳይ ሕማቕ ስለ ዘሎ ክተዓራረ ኣለዎ ገለገለ ዝብል፣ ብፍላይ ኣብቲ ሓድሽ ምርጫ ክካየድ ከሎ ካብቲ ብቐንዱ ዝለዓል ዝነበረ ኣጀንዳ ንሱ እዩ ነይሩ። ስለዚ እዚ ሕቶታት እዚ ሎም መዓልቲ ክንምልሶ ኢና። ብዝያዳ ነዚ ጉዳይ ብዝርዝር ክንሪኦ እንተ ደኣ ኮይና፣ ካናዳ ክንደይ ሰባት እያ ትሰጉግ ዘላ? ማለት መንግስቲ ካናዳስ ክሳብ ሕጂ ሰዓት ክንደይ ሰብ እያ ጠሪዛ ዘላ? ብቁፅሪ እዞም ሰባት ዝጥረዙ ዘለዉ ኸ እንታይ ዝገበሩ እዮም? እንታይ እቲ ናይ ብሓቂ ሲ ገበን ድዮም ፈፂሞም ወይሲ ግዳያት ናይዚ ስርዓት ወይ ስነ ስርዓት ዝገበርዎ ወይ ዝኾነ በደል ድዮም በዲሎም? ናይ ኢሚግሬሽን እንታይ እቲ ዋና ፀገም? ክሳብ መወዳእታ እንተ ደኣ መደብና ተኸታቲልኩሞ እዚ ብምሉኡ መግለፂ ክበኩም የሎ መዓልቲ። ደሰንብር ኣይኮነን፣ ግን ክንፈልጦ ዘለና ብብዝሒ ከዓ ኣብ ሚድያታት ዝርጋሕ ዘሎ ካናዳ ትጥርዝ ኣላ። እዚ ገለገለ ሰባት ኣለኹም ብናይ ኢሚግሬሽን ኣፕላይ ዝገበርኩም ንሲቲዘንሽፕ ዝኾነ ዶኩመንታት ዘጋጠመኩም፣ ከምኡውን ኣብዚ PR ኣፕላይ ዝገበርኩም ዘይተቐበለትኩም ኣላ። ገለገለ ከዓ ንሲቲዘንሽፕ ትምድቡ ዘለኹም ግን ገለገለ ዘይተማልአ ወረቓቕቲ ዘለኩም፣ PR ዝሓዝኩም እንታይ ንዓና ከይፀልወና ድዩ ትብሉ ሰባት ኣለኹም። ሕጂ ንመን እዩ ዝፀሉ ፀገም እዚ? ሓቂ ዲኸ ዝብል ሕቶ ክንምልሶ ኢና። መጀመርታ እወ ካናዳ ብሓቂ ብሓቂ ትጥርዝ ኣላ። ኣብ 2024 ጥራይ ልዕሊ 18,000 ሰባት ካብ ካናዳ ተሰጒጎም። ኣብ 2019 ግን ንኽነነፃፅሮ ማለት እዩ፣ ኣብ 2019 ብዘውፅእዎ ቁፅሪ ወይ ዝሰወግዎ ሰብ ብዝጠረዝዎ ናምበር እንድሕር ደኣ ከነወዳድሮ ኮና ሎሚ ብ55% ተወሲኹ ኣሎ። ስለዚ ዝበዝሐ ዝሰጎሉ ዘሎ ዓመት መዓስ ተልና ሎሚ ዓመት 2025 ብብዝሒ ስደተኛታት ጠሪዛ ኣላ። ናው መንግስቲ ካናዳ ጥራይ ዘይኮነስ ንኸፈልቲ ግብሪ እውን ጾር ኮይኑ ከም ዘሎ እዮም ካብ ዝዛረቡ። እዚ ማለት ታክስ ፔየር ማኒ ኣብ ካናዳ ናይ ካናዳ ታክስ ከመይ ምዃኑ ነበርቲ ካናዳ ካብ ፕሮቪንስ ናብ ፕሮቪንስ ዋላ እኳ ይፈላለ እንተኾነ ግን ዋና ታክስ ክትከፍል ከለኻ ሰርቪስ ኣገልግሎት ስለ ዝወሃበካ ኢኻ ታክስ ትኸፍል። ሕጂ እዚ ናይ ካናዳ ናይ ኢሚግሬሽን ግን ብጣዕሚ ኮስትሊ። ብኣብነት ማለት እዩ ነዞም ኣብ 2024 ጥራይሲ ስደተኛታት ንምስጓግ ከባቢ 78 ሚልዮን ዶላር ወፃኢ ገይሩ። 78 ሚልዮን ዶላር ን18,000 ዘይመልኡ ሰባት ንክሰጉ 78 ሚልዮን ዶላር፣ ካናዳን ዶላር ወፂኡ ማለት እዩ። ካብ 2018 ጀሚሩ ከዓ መንግስቲ ካናዳ ጠቕላላ 380 ሚልዮን ዶላር ኣጥፊኡ ኣሎ ኣብዚ ፕሮግራም እዚ ንስደተኛታት ንምስጓግ ተባሂሉ ማለት እዩ። እዚ ገንዘብ እዚ ግን ኣብ ምንታይ ይጠፍእ ዝብል ሕቶ ኣሎ። ሓደ ንሓለውቲ ማለት እዩ ነዞም ሰባት እዚኦም፣ ካልኣይ ገንዘብ ናይ ኤር ቲኬት ወይ ድማ ናይ ነፋሪት ክኸፍሉሎም፣ ካልኣይ እውን ነዞም ንመስርሕ ዘሳልጡ ንስደተኛታት ዝኽፈለለን እዩ። ሰራሕተኛታት ማለት እዩ። ነቶም ሰራሕተኛታት ነዚ ጉዳይ እዚ ዘሳልጡ ዘለዉ ዲፖርት ንክገብሩ ንክመልሱ ሲ ደሞዞም ገለ ማለት እዩ። እቲ ዘገርም ግን እዚ ወፃኢታት እናወሰኸ እዩ ዝኸይድ ዘሎ፣ ፈፂሙ ዝቕንስ እውን ኣይመስልን እዩ። ካልኣይ ብሓቂ እዞም ስደተኛታት ወይ ዝስጎጉ ዘለዉ ሲ ገበን ድዮም ፈፂሞም ዝብል ሕቶ ኣሎ። እንታይ እዮም ገይሮም ዝስጎጉ ዘለዉ? ካናዳ ሲ ተቐባሊት ስደተኛ እምበር ሰጓጒት ስደተኛ ከም ዘይኮነት ኢና ንፈልጥ። ከም ካብ ኣፍሪቃ ዝመፃና ካናዳ ዕቑባ ዝሓተትና ኣብ ካናዳ ዝተቐመጥና ከም ንፈልጦ ክሳብ ሕጂ እውን ብዙሓት ስደተኛታት ንካናዳ ዝኣትውላ ዘለዉ ሃገር እያ። እዞም ሰባት እዚኦም ሕጂ ገበን ድዮም ፈፂሞም? እንታይ እዩ እቲ ሓቂ? እቲ ሓቂ ዝተፈላለየ እዩ። ብልክዕ እዚኣ እያ ክብለኩም ኣይክእልን እየ፣ ምክንያቱ ብዙሕ እዩ። ገለ ካብቲ ምክንያታት ግን ክዛረብ እየ። መብዛሕትኦም እዞም ዝስጎጉ ዘለዉ ሰባት ሕቶ ዕቑባ ዝሓተትሉ ምክንያት ውዱቕ ስለ ዝኾነ ወይ ቅቡል ስለ ዘይኮነ። ዘይቅቡል ናይ ዕቑባ መሕተቲ refugee claimant denial ዝበሃል ኣሎ። ሬፊጂ ትሓተሉ ዘለኻ ምክንያት ከይቅበልዎ ይኽእሉ እዮም። ሕጂ መብዛሕትና ኤርትራውያን ካብ ኤርትራ ክንወፅእ ከለና ኣብ ኡጋንዳ ናይ ፎርም ክንመልእ ከለና religious persecution፣ political persecution ከምኡውን ካልእ ካልእ ፐርሰናል ንዓኻ ኣፌክት ዝገብረካ ብሰንኪ እምነትካ ድዩ ብሰንኪ ፖለቲካዊ ርድኢትካ ድዩ ብዝተፈላለየ ምክንያታት ኣብ ልዕሊኻ ዝተፈፀመ ገበን ነዚታት ኢልካ ኢኻ ኣፕላይ ትገብር። ሶ ብቐጥታ ኢንዲቪጁዋል ሰብ ናቱ ብኸመይ ካብቲ ካብ ኣፍሪቃ ክትወፅእ ከለኻ ካብ ዝተፈላለዩ ሃገራት ዋላ ካብ ሱዳን ይኹን ኣንጎላ፣ ሩዋንዳ፣ ኢጅፕት፣ ዩጋንዳ፣ ኣዲስ ካብዚአን ሃገራት ዕቑባ ክትሓትት ከለኻ ትህቦ ምክንያት ኣሎ። ዘይቅቡል ምክንያት ከዓ ዝበሃል ኣሎ። እዞም ሕጂ ናብ ካናዳ ዝኣትዉ ዘለዉ ሰባት ብኣሜሪካ ሞሊቖም ዝኣተዉ ይኾኑ። ድሓር ግን እቲ ዘቕርብዎ ዘለዉ ኣፕሊኬሽን ዘይቅቡል ኮይኑ ይፀንሕ። ሕጂ ብቐንዱ ንሰብ ተካትዕ ምክንያት እንታይ እያ? ሓሶት ጌርካ ፎርም ምምላእ ዝበሃል ነገር ኣሎ። ሕጂ ኣብ ካናዳ ምሽ ኣትዉ ሬፊጂ ዕቑባ ይሓቱ። ሕጂ ብዝኾነ ምክንያት ንካናዳ ክትኣቱ ትኽእል ኢኻ። ዋላ ብኣየር ፍላይ ጌርካ ድዩ ወይ ብኣሜሪካ ቆሪፅካ ድዩ ዋላ ፓስፖርት ኣቲኻ ከለኻ ኣብ ካናዳ ኣነ ኣብ ዓደይ እዝን እዝን ደፍርሓኒ ኣሎ ምክንያት እዝን እዝን ከዓ ንህይወተይ ደስግኣኒ ስለ ዘሎ ክምለስ ኣይክእልን እየ እንተ ኢልካ እቲ ናትካ ትህቦ ዘለኻ ምክንያት ዘይቅቡል ክኸውን ይኽእል፣ ሓሶት ከዓ ተዛሪብካ ክብሉካ ይኽእሉ እዮም። ንኣብነት መንግስቲ ካናዳ ትፈልጡ ኢኹም፣ ብፍላይ እዚ ናይ ኢሚግሬሽን ጉዳያት ገለገሊኹም ኣነ ከምዚ ከም ፀገም ኣለኒ ገለ ኢልኩም ከለኹም ደን ቪድዮ ገለ ትዝርግሕዎ ከዓ ተፃራሪ ናቱ ይኸውን። ብፍላይ ኣብዚ ሕጂ ናይ መርዓ ኢልኩም ትገብርዎ ፕሮሰሳት ድሓር ኣብቲ ሶሻል ሚድያኹም ፖስት ትብልዎ ከዓ ኣብ ፌስቡክ ብፍላይ ማለት እዩ ጠቕላላ ይራኸብ። ኮምፕሊትሊ ትብልዎ ዘለኹምን ትነብርዎ ዘለኹምን እቲ ሶሻል ሚድያ ናብ መብዛሕትኡ ሰብ ሪፍሌክሽን ናቱ እዩ ዝገልፅ ኣብ ሶሻል ሚድያ። ዋላ ሓሶት ይኹን ዋላ ሓቂ ይኹን ግን እቲ ንስኻ ትብሎ ነፀብራቕካ ኢሎም እዮም ዝሓስቡ። ኣብ ፌስቡክ ትብሎ ማሪድ፣ ሲንግል፣ ኦን ቬኬሽን፣ ዋትኤቨር ንስኻ ትብሎ ዘለኻ ግን ነቢቦም እዚ ሰብ እዚ ይሕሱ ኣሎ ይብሉ ማለት እዩ። ሕጂ ንኣብነት ከም ኣብነት ሓንቲ ነገር ክበኩም፣ ሓደ ሰብ ኣብ ሃገሩ ናይ ሞት ስግኣት ከም ዘለዎ ንዳኛ ከእምን ዘይክእል እንተ ደኣ ኮይኑ ነቲ ጃጅ ሲ ኣነ ኣብ ሃገረይ እንተ ደኣ ተመሊሰ ናይ ሞት ሽግር ክገጥመኒ ይኽእል እዩ፣ ክጠፍእ ይኽእል እየ። እንተኾነ ግን ኣብታ ሃገርካ ካልእ ወይ ድማ ካብቲ ሓደጋ ዝረሓቐ ከተማ ክትነብር ትኽእል ኢኻ ዝብል ሕጋዊ መመኽነይታ ብምጥቃም ይሰጉኻ ማለት እዩ። ንኣብነት ኣብዚኣ ኣብታ ዓድኻ እንድሕር ስታይ ገጢምካ ኣብ ካልእ ዓዲ ክትቅመጥ ትኽእል ኢኻ ኢሎም ክኣብዩኻ ይኽእሉ እዮም። ስለዚ ብሓቂ ሓገዝ ዘድልዮም ሰባት ኣብ ሓደጋ ዘውድቕ እዩ። ምክንያቱ ብኸመይ ክትመምዮ ትኽእል? ገለገለ ሰባት በዚ ክፅለዉ እዮም። ምክንያቱ ኩሉ ሰብ ሓሶት ዝዛረብ ማለት ኣይኮነን፣ ኩሉ ሰብ ከዓ ሓቂ ዝዛረብ ማለት ኣይኮነን። ናይ ብሓቂ ክንደይ ውፁዕ ኣሎ፣ ክንደይ ካናዳ ክትቅበሎ ዝግባእ ኣሎ፣ ግን ይልከም ማለት እዩ ብከምዚ ዓይነት ፀገማት። ሳልሳይ ክፋል ከዓ እቲ ሓድሽ ሕጊ ወፂኡ ዘሎ ቢል C-12 ዝበሃል እዩ ማለት እዩ። እዚ ድማ ዝያዳ ዘስግእ ነገር መንግስቲ ካናዳ ቢል C-12 ዝብል ሓድሽ ሕጊ የዳሉ ኣሎ። እዚ ሓድሽ ሕጊ ከዓ ንመንግስቲ ሰፊሕ ስልጣን ዝህብ እዩ፣ ዓቢ ሓላፍነት ዝህቦ እዩ። ንኣብነት ሓደ ሰብ ዕቑባ ይሓትት፣ ገፅ ንገፅ ቀሪቡ ከዓ ቃል ከይሃበ ብፅሑፍ ጥራይ ጉዳዩ ክረአ ይኽእል። ሕጂ ብፅሑፍ ጥራይ እንድሕር ጉዳይካ ተራእዩ ከዓ ውሳኔ ክቡኻ ከለዉ ሪጀክሽን ክብሉኻ ይኽእሉ እዮም። ኩሉ ግዜ ብኣካል ቀሪብካ ክትከታዓሉ ትኽእል ኢልካ ጉዳይካ ከተእምን እውን ትኽእል ኢኻ። ብፅሑፍ ኩሉ ግዜ እቲ ሓቂ ይኸብድ እዩ ብፅሑፍ ክትገልፆ። ብኣፍካ ክትዛረብን በበይኑ እዩ። ስምዒት ክትገልፅ ከለካ ዝገልፅ ዝኽእል ሰብ ኣሎ፣ ዘይገልፅ ዝኽእል ሰብ ኣሎ። ግን እዚ ብጣዕሚ ሰብ የሰንብድ ኣሎ። ሕጂ ግድን እዚ ንኤርትራውያን ጥራይ ይምልከት ወይ ንሓበሻ ጥራይ ይምልከት ኣይኮነን። ብቐጥታ ካናዳ ክትመልስ ከላ ስደተኛታት ንሕና ከም ስደተኛታት ንቁፀር። ግን ንበዛሕና ኤርትራውያን ንመፀሉ መንገዲ ወይ ሓበሻ ኤርትራውያን ኢትዮጵያውያን ዋላ ንካናዳ ኣትወሉ ምክንያታት መንገድታት ብኣሜሪካ ጥሪና ይንኣቱና ወይ ናብዚ ዓዲ ምስ መፃና ኢድና ክንህብ ከለና መብዛሕትኡ ከምዚ ዓይነት መንገድታት ንጥቀምና። ግሩፕ 5 ናይ ቸርች ናይ መርዓ ገና ንጥቀም። እዚታት ከዓ ኦልሬዲ እቲ ኬስካ ተወዲኡ ኢንተርቪው ሓሊፍካ ኣብዚ ስለ ትመፅእ ወላ ሓደ ዝበዝሕ ሳዕቤን የብሉን። ገለገለ ግን ሓሶት እንድሕር ተዛሪብካ ኣብ ኢንተርቪው እንተ ደኣ እስኻ ድበልካዮን ቅድሚ ሕጂ ወይ ንበል ናብ ገለ ፕሮሰስ ፈቲንካ ነርካ እሞ ባዮሜትሪክ ዓሸራ ወሲዶምልካ ንኣሜሪካ ድዩ ንገለ ኣብ ኢንተርቪው ምስ ቀረብካ ሄይ ንስኻ ከምዚ ቅድሚ ሕጂ ንኣሜሪካ ፈቲንካ ትፈልጥ ዶ? ኣይፈልጥን እየ ትብል እሞ ኦልሬዲ ጭብጢ ኣለዎም። እቲ ዝገርመኩም እቲ ስኻ ትብሎ ኦልሬዲ ኣለዎም ወረቐት ንዓኻ ከም ንኣብነት እዮም ዝሓቱኻ እምበር ኦልሬዲ ኣለዎም። ስለዚ ከምዚ ዓይነት ክትዛረብ ከለኻ ሓሶት ተዛረብካ ከይቀበልዎ ክእሉ እዮም ዝጉዳይካ ማለት እዩ። ስለዚ ኣብ መበል ራብዓይ ደረጃ ሒዝና ዘለና ከዓ ሰብኣዊ ጉዳያት ስግኣት ንጠበቃታት እውን ብዙሓት እዮም። ብኸመይ እዚ መንግስቲ እዚ ፍትሓዊ ይኮነን ዝገብሮ ዘሎ እዮም ዝብሉ ዘለዉ። ኣንኮራ ናይ ስደተኛታት ቁፅሪ እዚ ኣብ ፕሮሰስ ዘሎ ፋይላት ብዝቐልጠፈ ከሳልጦ ከም ዘለዎ እዮም ዝዛረቡ። ግን ከም ንሪኦ ዘለና ፕሮሰስ ብዙሓት ሰባት ኣፕላይ ዝገበሩ ክሳብ ሕጂ የሰለጦምን ብዙሓት ሰባት ከም ዘለዉ እዮም ዝዛረቡ። ስለዚ ገለገለ ሰባት ኣብዚ ናይ ሪጀክሽን ወይ ድማ ዲናያል ሪጀክት ዝበሃል ዘሎ እውን ንዓዶም ትሮዝ ዘለዉ ሰባት ኣብ ግዜ ሰሙን ውፁ ዝበሃሉ ሰባት እውን ኣለዉ። ወላ ሓንቲ እውን ክጣበቀሎም ዕድል ዘይብልካ ማለት እዩ። ዋላ ንጠበቃ ሓቢርካ ሲ ክትቀጣዕ ዘይብል ኣብ ሰሙን ውፃእ እብሉካ። ተዘይኬድካ ብሕጊ ገበን ጌርካ ኣለካ ማለት እዩ። ኣብ መደምደምታ ኢለ ሒዝያ ዘለኹ ኣብ ካናዳ ዝካየድ ዘሎ ናይ ምስጓግ ስደተኛታት ስርዓት ናይ ምትሓዝ ስጉምቲ ድዩ ዋላስ ሰብኣዊ መሰላት ዝጥሕስ እዩ ዝብል ሕቶ ናባኹም ክገድፋ እየ። ኣብ ኮመንት ርእቶታትኩም ክትፅሕፉልና ከዓ ብትሕትና ንሓትት። እዚ ቪድዮ ኣገዳሲ ኮይኑ እንተ ደኣ ረኺብኩሞ ላይክ ግበሩ፣ ንፈተውትኩም እውን ሼር ግበሩ፣ ከምኡ እውን ሳብስክራይብ ኣይትረስዑ። 40,000 ብምእታውና ንኩልኩም ተኸታተልቲ ነዛ ቻነል ኣዝየ ደመስግነኩም። ዝወድሓንኩም። Removals dropped below 10,000 a year during the COVID pandemic, but have since surged back. The numbers for the current fiscal year are on track to set a new record high of about 22,000. The cost of all those deportations has also increased to nearly $80 million this year. CBSA says it costs between $3,000 and $4,000 on average to remove someone who leaves willingly without the need for escort. When deportees have to be escorted out of the country, the average cost more than triples. Just to be clear, we're The Carney government, under its border plan, already gave CBSA an additional $30 million to pay for up to 20,000 removals per year this year and next. The agency says it's on track to deport even more than that. Not all deportees came as asylum seekers. Some came as foreign workers and international students, only to see the rules get tighter. You might say, well, there are just more and more people who are removable and we have to deal with them. It's important to think about how policy choices create more deportable people. The Carney government has said it wants to slow population growth in Canada, and it appears to be succeeding. Canada's population actually dropped in the last fiscal quarter by 76,000 people, the largest quarterly drop ever recorded.